እምባታት ተርቢዖም ብልዕል ሩባታት ብድልድላት ተሳጊሮም ወይውን ብትሕቲ ምድሪ መቋረፂ መንገዲ ፈጢሮም ካብን ናብን ዝተሰርሑ መንገዲ ባቡራት ዓለምና ኣብ ብዙሓት ሃገራት እንሪኦም ዳርጋ ልሙዳት ተርእዮታት እዮም። ብትሕቲ ባሕሪ ዝሓልፍ ናይ ባቡር ሓዲድ ግን ኣዝዩ ኣደናቕን ፍሉይን እዩ። ንሎሚ ሰንበት ኣብ ፍሉይ መደብና ነቲ ንሃገራት ፈረንሳን ዓባይ ብሪጣንያን ዘራኽብ ናይ ትሕቲ ባሕሪ ናይ ባቡር ሓዲድ ክንድህስሶ መሪፅና ኣለና። እቲ ንባሕሪ ሰንጢቑ ዝሓልፍ መንገዲ ባቡር ናይ ኣስታት 50 ኪሎ ሜትር ንውሓት ዘለዎ ኮይኑ ዩሮስታር ዝተባህለ ወሃቢ ኣገልግሎት ብፍጥነት ዝጓዓዘ ባቡራቱ ኣቢሉ መዓልታዊ ኣሽሓት ተጓዓዝቲ ካብን ናብን ፈረንሳን ዓባይ ብሪጣንያን የመላልስ። እዚ ክትሓስቦን ከለኻ ንባዕሉ ኣዝዩ ሕልሚ ዝኾነካ ናይ ትሕቲ ባሕሪ ናይ ባቡር ሓዲድ ኣብ ርሑቕ ኮንካ ክትኣምኖውን ዘጸግም እዩ። ብድሕሪዚ ወትሩ ናብ ዓባይ ብሪጣንያ ኣብ ዝገሸሉ እዋን ጉዕዘይ ብነፋሪት ዘይኮነ በዘን ናይ ትሕቲ ባሕሪ ባቡራት እየ ዝፍጽሞ። ፍሉይ ባህታ ኸኣ ይፈጥረልካ። እዚ መስመር እዚ ንኽስራሕ ንፈለማ እዋን ኣብ 1802 እዩ ከም ሓሳብ ቀሪቦ ክሳብ 1988 ግን ተግባራዊ ከይኮነ ጸኒሑ። ኣብ 1988 ክስራሕ ምስ ጀመረ ኸኣ ኣብ 1993 ተዛዚሙ። ኣብ ሕዳር 1994 ዓመተ ምህረት ድማ ንፈለማ እዋን ስራሕ ጀሚሮ። ኣብታ ዩሮስታር ዝዓይነታ ባቡር ተሳፊርካ ብትሕቲ ባሕሪ ክትጓዓዝ እንከለኻ ብመስኮት እንታይ ኢኻ ትዕዘብ ዝብል ሓታቲ ብዙሕ እዩ። መልሱ ኸኣ ዝኾነ ትሪኦ ነገር የለን። ጸልማት ስለ ዝኾነ ምናልባት ነጸብራቕ ምስልኻ ኢኻ ኣብቲ መስኮት ናይታ ባቡር ትሪኦ። በዘን ባቡራት ካብ ዓበይቲ ከተማታት ፓሪስ፣ ብራስለስን ካልኦት ከተማታትን ብቐጥታ ናብ ከተማ ለንደን ምብጻሕ ይከኣል። እቲ ዝገርም ካብ ብራስለስ ቤልጅየም ተበጊስካ ናብ ማእከል ለንደን ክትበጽሕ ናይ 2 ሰዓታት ጉዕዞ ጥራሕ ይጽበየካ። ካብ ከተማ ፍራንክፈርት ጀርመን ናብ ለንደን ከኣ ብባቡር ናይ 5 ሰዓታት ጥራሕ እዩ። እቲ ናይ ትሕቲ ባሕሪ ናይ ባቡር ቢንቶ ኣብ 75 ሜትሮ ጥልቀት እዩ ዝርከብ። እቲ ብእንግሊሽ ቻነል ተባሂሉ ዝጽዋዕ ባሕሪ ግን ዝዓመቐ ክፋሉ 175 ሜትሮ ይበጽሕ። እቶም መንገዲ ባቡራት ጎኒ ንጎኒ ብማዕረ ዝተቐመጡ 3 ዝተፈላለዩ ገለርያታት ዘቐምዎ ኮይኑ እቲ ሓደ ካብ እንግሊዝ ናብ ፈረንሳ፣ እቲ ሓደ ካብ ፈረንሳ ናብ እንግሊዝ ዝወስድ መስመር ዝሓዘ ክኸውን እንከሎ እቲ ሳልሳይ ከኣ ንናይ ኣገልግሎት ስራሕ ዝውዕል እዩ። በዚ መስመር ኣብ መዓልቲ ኣስታት 350 ዝኾና ባቡራት ይመላለሳ። ኣብ ዝሓለፈ ዓመት በዚ መንገዲ ናይ ዝተጓዓዙ ቁፅሪ ኣስታት 17 ሚልዮን ኣቢሉ ይግመት። ብዘይካዚ ብሚልዮናት ቶናት ዝግመት ንብረት እውን ካብን ናብን ይጓዓዓዝ እዩ። ርክብ ፈረንሳን እንግሊዝን ጥራሕ ዘይኮነ ንዓባይ ብሪጣንያ ምስ ካልኦት ኣውሮጳውያን ሃገራት ንእትገብሮ ርክብ ዓቢ በሪ ዝኸፈተ እዚ መስመር እዚ ካብ ዝኽፈት ጀሚሩ ክሳብ ሎሚ ዓብዪ ኣገልግሎት ይህብ ኣሎ። ናብዘን ባቡራት ከም ተጓዓዚ ክትሳፈር እንከለኻ እቲ መስርሕ ልክዕ ከም ኣብ መዕርፎ ነፈርታት ዝካየድ እዩ። ከቢድ ናይ ጸጥታ ምቁፅጻር ኣሎ። ቁልፍኻ፣ ሰዓትካ፣ ንብረትካ ንበይኑ ጌርካ ብማሽን ተፈቲሽካ ኣብ ክፍሊ ኢሚግሬሽን እውን ፓስፖርትኻ ኣርኢኻ ንዝቐረቡልካ ሕቶታት መሊስካ ኢኻ ናብ ባቡር ትሓልፍ። ኣዝዩ ጽኑዕ ሓለዋን ምክትታልን ከኣ ይግበረሉ። እቲ ዝሓፀረን ዝቐለለን መንገዲ ስለ ዝኾነ ግን ብዙሓት እዮም ዝመርጽዎ። ኣብ ቤልጅየም ትቕመጥ እንተኾንካ ኣብ ለንደን ሰሪሕካ ወይ ተዘናጊዕኻ ንምሸቱ ናብ ገዛኻ ክትምለስ ትኽእል ኢኻ። ኣዝዩ ሓፂር መንገዲ እዩ። ዓለምና ካብ ዝሰራሓቶም ነዋሕቲ ናይ ትሕቲ ባሕሪ መንገዲ ባቡራት ከኣ ከም ዓብዪ ኣብነት ይጥቀስ። ቅድሚ ሕጂ ማለት ኣብ ጥቅምቲ 2022 ነቲ ኣብ ዓለም ዝነውሐ ኣብ ስዊዘርላንድ ዝተሃንፀ ናይ ትሕቲ ምድሪ መንገዲ ባቡር ኣቕሪብናልኩም ምንባርና ይዝከር። እቲ መንገዲ ባቡር ክሳብ 57 ኪሎ ሜትር ናብ ደገ ከይወፅኻ ብትሕቲ ምድሪ ብትሕቲ ጎቦታት ንኽትሓልፍ ይሕግዘካ። ካብ ስዊዘርላንድ ናብ ኢጣልያ ኣብ ዝግበር ጉዕዞ ኸኣ ንመገሻኻ ስሉጥ ይገብሮ። ኣብቲ ዓመት እቲ ካብ ዙሪክ ስዊዘርላንድ ተበጊሰ ናብ ሚላኖ ኢጣልያ ንምእታው ከባቢ 4 ሰዓታት ጥራሕ ክጓዓዝ ነይሩኒ። ኣብዚ ዓለምና ብብከላ ከባቢ ተሰቃየሉ ዘላ እዋን ጉዕዞ መካይንን ነፈርትን ደው ኣቢልካ ብባቡራት መጓዓዝ ዝያዳ ጥዕና ከም ዝህብ ይንገርን ይምከርን። ኣብ ባቡር ልክዕ ኣብ ገዛኻ ከም ዘለኻ ብዙሕ ነገር እናሰራሕካ ወይ ደቂስካ ብቕሳነት ክትጓዓዝ ትኽእል ኢኻ።
ውሕስነቱ ከዓ ኣዝዩ ዕዙዝ እዩ